ሕጂ ናብዛ ካልኣይቲ መጽሓፍካ ወይ ቅጺ ክልተ ገጽና ቁሩብ ከነተኩር ኢና። ቅድሚ ኣብኡ ዘለኒ ሕቶታት ምቕራበይ ግን ንሕብረተሰብ ኤርትራ መጀመርያ ከም ኣካሉ ወይ ከም ዋና ቀሪብካ፣ ደሓር ከኣ ከም ጓና ፍንትት ኢልካ ከመይ ከም ትምልከቶ ከም ሲራክ ከተዕልለኒ። ኣብ ሕብረተሰብ ኤርትራ ኣዝዩ ኣገዳሲ ሕብረተሰብ እዩ። ወረጃ ሕብረተሰብ እዩ ዝብሎ። ምኽንያቱ እቲ ክግምግም ይኽእል፣ ክፃወር ይኽእል። ዝሓለፈ 80 ዓመት ታሪኽ ናይዚ ህዝቢ ክትርኢ ትኽእል ኢኻ። ብተዛማዲ ዘሕለፎ ብድሆታት፣ ብፍላይ ካብ ዝሓለፈ 60 ዓመት ዘሕለፍናዮ ቃልሲ፣ ኤርትራ፣ ህዝቢ ኤርትራ እንተዘይከውን ክግበር ዶ ምተኻእለ ኢኻ ትብል። ምኽንያቱ ብዙሕ ኣብነታት ከምኡ የለን። ካብኡ ከዓ እዚ ናይ 91 ናጽነት ምስ ወጻና ብድሕሪኡ ንሓጺር ዓመታት ድኸውን እፎይታ ረኺቡ፣ ብድሕሪኡ ኣብ ካብኡ ዝገደደ ዝዓበየ ተጻብኦታት ወዲቑ ተጸሚምዎ ሓሊፉ። ብዙሕ ግዜ ሰባት ከምዚ ናይ መንግስቲ ሓይሊ ጥራይ ይመስሎም እዩ። መንግስቲ ግን ካብቲ ህዝቢ ፈሊኻ ክትሪኦ ኣይትኽእልን። ናይዚ ህዝቢ ተጸማምነትን ዓቕሊ ምግባርን ተወፋይነትን ተደይህሉ ኣይምተሰግረን ነይሩ። ከምዘን ኩለን ፈርከሽከሽ ዝበላ ሃገራት ምተባህለ። ኦፍ ኮርስ መንግስቲ ዓቢ ተራ ኣለዎ። ግን ልዕሊ ኩሉ ናይቲ ህዝቢ ከቢድ ናብራ እንዳሕለፈ ከሎ ጽባሕ ክወግሕ እዩ። ጽባሕ ክሓልፈልና እዩ ሰላ ዝበለ እዩ። ስለዚ ከም ኤርትራዊ ኮይነ ክሪኦ ናይ ብሓቂ እንሆ፣ ከም ወጻእተኛ እንተ ዝኸውን ወይ ከዓ ከዓኒ ካብዚ ህዝቢ ክመሃር ምደለኹ ምበልኩ። እንታይ ምተምሃርካ? እቲ ኒሕ፣ እቲ ተስፋ ዘይምቑራጽ፣ እቲ ተወፋይነት፣ ክኢልካ ምኻድ፣ ተጸሚምካ ምኻድ። እሱ ኣገዳሲ እዩ። ኦፍ ኮርስ እቲ ኣበርክቶ እዚ ህዝቢ ዝገብሮ ብውልቂ ይኹን ብእኩብ ኣብቲ ሃገራዊ ድሕነት ጥራይ ዘይኮነ፣ ዋላ ኣብዚ ስፖርት እንዶ ንርኢ። ኣብ ስፖርት ከም በዓል ቢንያም ከተፍሪ እኮ ናይዚ ህዝቢ ውፅኢት እዩ፣ ናይቲ ሃገር ውፅኢት እዩ። እቲ እዚ ህዝብን እዚ ሃገርን ንብሽክለታ ዝነበሮ ምትብባዕ ውፅኢት እዩ። ኣብ ዝተፈላለየ፣ ኣብ ትምህርቲ ዋላ ተኸይድካ እውን እኮ ኣቡዳቢ ከለኹ ዝከረኒ ካብ ናይ ማይ ነፍሒ ተማሂሮም ዝመፁ መናእሰይ ኣብ ማስዳር ቤት ትምህርቲ ኣትዮም ቀዳማይ ካልኣይ ይወፁ ነይሮም። እዚ መርኣያ ናይቲ ሕብረተሰብ ፃዕረኛ ምዃኑ፣ ክወግሕ ከም ዝደሊ፣ ክምዕብል ከም ዝደሊ መርኣያ እዩ በልኩ። ኣስታት 70 ዝኾና ሃገራት በፂሕካ ከም ዘለኻ ፈልጠ ኣለኹ። ካብ ኣፍሪቃ፣ ካብ ዓለም ማለት እዩ ብሓፈሽኡ። ብዙሓት ሕብረተሰባት ርኢኻ ኣለኻ ማለት እዩ። ዋላ ብዕምቆታ ይኹን ሲ ተላሊኻ ኣለኻ። ካብኣታቶም ኣባና ክህሉ ትደልዮ ነገር ህልወካ ዶ ኸውን? ወል፣ ዝተፈላለየ ሃገር ነናቱ ጽቡቕ ኣብነታት ኣሎ ወይ ዋላ በዓል ኣቡዳቢ ዝበዝሕ ኣብ ደገ ካብ ኖርዌይ ወፃኢ ዝነበርኩሉ ኣብ ኣቡዳቢ እዩ። እቲ ቅልጡፍ ብቐንዱ ናይ ባህርያዊ ጸጋ ዘምጽኦ እዩ፣ ግን ቅልጡፍ ምዕባለታት ክገብሩ ሓጊዝዎም። እሱ ብህገካ ምናልባሽ ካብ ዝኩሉ ዝነበርኮ ከም ጽቡቕ ኣብነት ኣብ ቁጠባ፣ ኣብ ጸዓት፣ ኣብ ባህርያዊ ሃብቲ ኖርዌይ ዝርኢ። ምኽንያቱ ኣብኡ ስለ ዝሰራሕኩ፣ ኣብኡ ስለ ዝነበርኩ፣ እቲ ተሓሕዝኦም ካብ መጀመርያ ኣትሒዞም እዚ ናይ ህዝቢ ሃብቲ እዩ ኢሎም ነቲ ነዳዲ፣ ነቲ ካብኡ ዝርከብ ኣታውታትን ንዕኡ ዝኸውን ኢንዳስትሪታት፣ እቲ ቤት ትምህርታት ምህናፅ ዓበበ ተራ ገይሮም ካብኡ ብዙሕ ትመሃር ትኽእል ኢኻ ዝብል መረዳእታ ኣለኒ። ካልእ ኦፍ ኮርስ ኣብ ዝተፈላለየ ሃገራት ገለገለ ክሳያት ኣሎ፣ ግን ብድምር እንድሕሪ ክዛረብ ኮይነ ኣነ ምናልባሽ ኣብኡ ሰብ ብዙሕ ስለ ዝገበርኩ ክኸውን ይኽእል፣ ካብ ኖርወይ ብዙሕ ንምሃር ንኽእል ኢና ብል። ሕጂ ብዛዕባ መፅሓፍካ ከነዕልል ኢና፣ ግን ብዕምቆት ገለ ንዓ ክንፍትሽ ኣይኮናን። እንታይ ክንገብር እየ ሓሲበ ዘለኹ መሰካ፣ ኣብቲ መፅሓፍ ካብ ዘሎ ተላዒሉ ዘሎ ጉዳያት ዝያዳ ኣዛረብቲ ኮይኖም ዘለዉ ኣለዉ። ዳርጋ ናብ ከምዚ ኣብ ማሕበራዊ መራኸቢታት ቫይራል ትረንዲንግ ገለ ዝበሃሉ ሲ ብፖለቲካ ምዝራብ፣ ብሃገር ምዝራብ ናብ ከምኡ ገፁ ከይዱ ኣሎ ኢለ ኣነ ይሓስብ ካብ ትዕዝብተይ ማለት እዩ። ብሕልፊ ብዚ ዝሓለፈ 4-5 ዓመት ከዓ ኣዝዩ ዝተጋነነ ከምኡ ዓይነት ነገራት ኣሎ። ስለዚ ምስኡ ብምትሓሓዝ ኣብዚ መፅሓፍ ተላዒሉ ዘሎ ጉዳያት ክንርኢ ኢና። ሕጂ ናብኡ ንክወስደና ምእንቲ ንኣብነት ዝኾነ ሰብ ሕብረተሰብ ኣልዒሉ ክዛረብ ከሎ፣ ዝኾነ ተራ ሰብ ማለት እዩ። ንዓይ ተሓቲትካ ንሕብረተሰብ ሲ እቲ ቀዳማይ ከም መግለፂኡ ዝመፀለይ ክብርታቱ እዩ። እቲ ለሚድናዮ ንነዊሕ እዋን ዝኸድና ወይ ብዙሕ ግዜ ክበሃል ዝሰማዕናዮ ዝበልናዮ ክኸውን ይኽእል ከዓ ምስቲ ማሕበራዊ ኣዕንዱ ዝተኣሳሰረ ከም በዓል ምትሕልላይ፣ ፍቕሪ፣ ምክብባር ወዘተ ዝኣመሰለ እዩ እቲ ዝበዝሐ። ወይ ከዓ ብፍሉይ ሃገራዊ ክብርታት ኢልና እንተልዒልና ከዓ እቲ ንሃገርካ ምውፋይ፣ ስጋ መስዋእቲ ገለ ዝኸይድ ከዓ ገለገለ ኣሎ ድውስኾ። ኣብዚ መፅሓፍካ ግን ብልሙድ ምስ ከምኡ ዝርዝር ዘይንረኽቦም እቶም ኣውራ ኣዛረብቲ ኮይኖም ዘለዉ ጉዳያት ከዓ ከም ክብሪ ወይ ክብርታት ናይ ሕብረተሰብ ኣቐሚጥካዮም ኣለኻ። ንኣብነት ልኡላውነት ምዕቃብ፣ ሃገራውነት፣ ምስጢራውነት ወይ ዕፁውነት ኢልካዮ ዘለኻ ማለት እዩ። ስለዚ እዚኣቶም ስለምንታይ እዮም ከም ክብርታት ተቐሚጦም ዘለዉ? ሕጂ ፅቡቅ እዩ፣ ፅቡቅ ሕቶ። ዳርጋ ኩሉ ሕብረተሰብ ነናቱ ክብርታት ኣለዎ። መብዛሕትኡ ግዜ እቲ ክብርታት ትበሃል ካብ እምነት፣ ካብ ሃይማኖት ዝተበገሰ እዩ። ንሕና ከም ኤርትራውያን ዋላ ኤርትራውን ከም ሃገር ከይቆመት እንከላ ክብርታት ናይ ሕብረተሰብ ነይሩ። ምትሕግጋዝ ሕጂ ዳርጋ ብዙሕ ቦታታት ምትሕግጋዝ ከም ክብሪ ዝዛረብሉ እዮም። ንሕና ግን ኣባና ግን ናይ ብሓቂ መሰረት ዘለዎ እዩ። ኣብቲ ፅሑፈይ ካብ ዘእተኽዎ ካልእ ተወሰኽቲ ክብርታት እንታይ እዩ? እዚ ልኡላውነት። ንሕና ንልኡላውነት ክንብል ብዙሕ ነገር ኢና ከፊልና። ኣብቲ ቀዳማይ ቃልሲ ኣስታት 65,000፣ ዓሰርተታት ኣሽሓት ሲቪል፣ ኣብዚ ዳሕረይ ዝነበረ መኸተታት ምናልባሽ 20 ወይ ካብኡ ንላዕሊ እውን ከፊልና ኢና። ሕጂ ንዓና ልኡላውነት ናይ ብሓቂ ኣገዳሲ ክብሪ እዩ። ክብሪ ክትብል ከለኻ እንታይ ንማለት እየ ዝጥቀመሉ ኣነ? ብዛዕባ ዝኾነ ይኹን ነገር ክትዛረብ እንድሕር ኮንካ፣ እቲ ብምሉእ እቲ ህዝቢ ክሰማምዓሉ ዘለዎ ክብርታት ክህሉ ክኽእል ኣለዎ። ሓደ ካብኡ ልኡላውነት እዩ። ንልኡላውነት ክትብል ትገብሮ ዝኾነ ይኹን ካልእ ነገራት ካልኣዊ ኮይኑ እቐርብ ንማለት እዩ። ምኽንያቱ ስድራ ቤታት ኣለዋ ኣርባዕተ ሓሙሽተ ዝኸፈላ፣ ካብኡ ንላዕሊ ዝኸፈላ። ሕጂ እሱ ከም ክብሪ እንድሕሪ ዘይሒዝናያ ንሕና ከም ሃገር መጠን ክንህሉ ይንኽእል ኢና። ካልእ እዚ ካብ ሰውራ ኤርትራ ዝመፀ እዚ ምስጢራውነት፣ ምስጢራውነት ክትርድኦ እንድሕር ዘይክኢልካ ከም ኤርትራዊ ክብሪ እቲ ትርጉም ናይ ኤርትራ ኣይክትፈልጦን። ምስጢራውነት ሰፊሕ እዩ፣ ተረዲኽኒ። ብዝኾነ ከባቢታት መንግስቲ ወይ እቲ ብስልጣን ዘሎ ስርዓት ሓደ ነገር ገይሩ ከምዚ ዘግብሮ ዘሎ ገለ ነገር ኣሎ እዩ ዝብል መብዛሕትኡ ግዜ ህዝብና። እዚ ካብቲ ሚስጥራውና ዝመፀ እዩ። ንክትፅመም፣ ንዓቕሊ ክትገብር ይሕግዘካ። ሳልኡ እዩ ከዓ ብፍላይ ዝሓለፈ ድሕሪ ናፅነት ዝነበረ ግዜያት ክንሰግሮ ክኢልና። ምክንያቱ ምእንቲ እቲ ብዙሕ ሲ ኢልካ ንክትፅመም ይሕግዘካ ንምባል እዩ። እታ ሳልሰይቲ ነይራ። እሳተን እየን ብሓፈሽኡ እቲ በብውልቁ ሃገራውነት ገለ በብውልቁ ክትምልሰለይ ኢለ ኣይኮንኩን፣ ግን እልይ ዝበላ ስለ ዝኾና ነዚ ድቕፅል ከዓ መበገሲ ክኾናና ኢለ። ሕጂ ዳርጋ ድሕሪ ናጽነት ብጀካተን ንቑሩብ እዋን ተዛኒና ዘሕለፍነን ዓመታት፣ ንነዊሕ ዓመታት ኣብቲ ልኡላውነት ምዕቃብ ዝብል ነገር ኢና ዘለና ማለት እዩ። ብኩሉ ምኽንያት ኩሉ ነገራት ሲ ንሱ እዩ ዘሎ ማለት እዩ። ኣብ ናብራ፣ ኣብ ኩሉ ሸነኻትና፣ ምናልባት እሱ መባእሲናን መፋተዊናን እውን ኮይኑ ኣሎ ክትብሎ ትኽእል ኢኻ ብገለ ሸነኹ። እቲ ኣብ ሓሳባት ዘሰማማዓናን ዘየሰማማዓናን እውን ከይተረፈ ንሱ እዩ። ስለዚ ንኸምዚ ነገር ከም ክብሪ ከተቐምጦ ከለኻ፣ ብኤርትራውያን ዜጋታት ክኸውን ይኽእል፣ ብዛዕባ ኤርትራ ዝዛረቡ ካልኦት ዜጋታት እውን ክኸውን ይኽእል። ከም ዋልታ ተቐምጦ ዘለኻ ኣየምስሎን ዶ? እወ እዩ። ምኽንያቱ እንታይ መስለኪ፣ ነዛ ሃገር 60 ዓመት ዝተጋደሉ ኣለዉ። ዋላ ናጽነት ምጻእ እምበር፣ ድሕሪ ናጽነት እውን ኣብቲ ኣገልግሎት ናይ ምጥያስ ዝበሃል ነይሩ፣ ግን ናይ ብሓቂ ሰባት ተጣይሶም ድዮም ኣብዚ ሃገር? ናይ ብሓቂ እቲ ግቡኦም ረኺቦም ድዮም ክትብል ትኽእላ። ኣገልግሎት ካብ 93 4 ኣትሒዞም ኣገልግሎት ዝገብሩ ሰባት ኣለዉ። ንምንታይ? ንልኡላውነት እዩ። እዚ ከም ክብሪ እንድሕሪ ክትሪኦ ዘይክኢልካ ከተኽብሮም ኣይትኽእልና። ከተኽብሮም እንተደይክኢልካ ከዓ እቲ ሓደ ዓቢ ውድቀት ናይዚ ሃገር እዩ። ሰባት ክዛረቡ ይኽእሉ እዮም፣ ኣገልግሎት ነዊሑ ክብሉ ይኽእሉ እዮም፣ ግን ከኽብርዎ ኣለዎም። ምኽንያቱ በታ ክብርኻ ነቲ እቲ ኣፍልጦ ትህቦ እምበር፣ 30፣ 40፣ 50 ዓመት ተጋደለን ዘገልገለን ብዝኾነ ይኹን መለክዒ ገንዘብ ሂብካ ክትክሕሶ ኣይትኽእልን ኢኻ። እታ ሓንቲ ክተብላ ትኽእል ከም ክብሪ፣ ነታ ልኡላውነት ከም ክብሪ እንድሕሪ ሒዝካያ፣ ንዓኣ ቀዳምነት ሂብካ ነቲ ካልእ ኩሉ ከም ካልኣዊ እንድሕሪ ርኢኻያ፣ እያ እታ ትርጉም ናይቲ ንውሓት ኣገልግሎት ይኹን ገድሊ ዘሕለፍዎ ህይወት ናይ ብሓቂ ትርጉም ዝህብዎ ንምባል እዩ። ስለዚ ብኡ ንሕና ልኡላውነት፣ ኣብ ካልእ ሃገራት ልኡላውነት ከም ክብሪ ኣይርእይዎን እዮም። ምኽንያቱ ኣይከፈሉን፣ ከምዚ ንሕና ዝኸፈልናሉ ኣይከፈሉን። ስለዚ ንሕና ከም ሓደ ካብቲ ዝለዓለ ክብርታት ናይዚ ሃገር ክንሪኦ ግድን ንኸውን። ሕጂ ምስዚ ተተሓሒዙ ብዙሕ እዋን ከም ጉዳይ ዝለዓል፣ ዋላ እውን እቶም ንመንግስቲ ዝሓምዩ ሰባት ወይ ብዛዕባ መንግስቲ ኣሉታዊ ርድኢት ዘለዎም ሰባት ክኸውን ይኽእል። ምናልባት እውን እቶም እንታይ ኢና ንብሎ በዚ ዘሎ ኣበሃህላ ደጋፊ ተቃዋማይ ንበሎ ደሓን። ሽዑ ብዛዕባ እዚ እውን ክንዛረብ ኢና ትኽክልነቱ። ግን ደሓን በቲ ፍሎውሲ ንኺድ ዶ? እቲ ዝድግፍ ነቲ ናይ ልኡላውነት ምዕቃብ ዝመፀ ግዜ ንህላወ ሃገር ኣገዳሲ ስለ ዝኾነ ዝተኸፍለ እዋን እዩ ዝሓስቦ። ብሸነኽቲ ዝቃወም ድማ ነቲ ውሽጣዊ ነገራትና ኣትክሮ ከይንገብር፣ ከይንሰርሕ ወይ ብዛዕባ ጽባቐ ናይቲ ቤትና ገለ ከይንሓስብ፣ ጅሆ መትሓዚ ዶ ክብሎ፣ ጅሆ መትሓዚ ከም ሓሳብ ዝተጠቀምናሉ ወይ ዝተጠቀሙሉ እዩ ከዓ ዝበሃል ክልተ ዓይነት ኣተሓሳስባታት ኣሎ። ሕጂ ብኸፊሉ መስለኒ ናይዚ መፅሓፍ ኣተና ኣብቲ ቀዳማይ እዩ ዘሎ። ግን በዚ ካልኣይ መንፅር እሞ ንኺድ ዶ? ከምኡ ድዩ? ወል እቲ ሓደ እቲ ጉዳይ ልኡላውነት ናይ ምድጋፍን ዘይምድጋፍን ተቃዋማይን ዘይተቃዋማይን ክኾን ኣይግብኦን እዩ። ዳትስ ዋይ ከዓ ክብሪ ንብሎ ዘለና። ንዕኡ ዝግበር ነገራት ከዓ ክትቅበሎ ኣማራፂ የብሉን። ሰባት ኣገልግሎት ነዊሑ ክብሉ ይኽእሉ እዮም። ብፍላይ እቶም ኣገልግሎት ዝገብሩ ዘለዉ ክብሉ ይኽእሉ እዮም። ክትርድኦም ከተኽብሮም ኣለካ። ምክንያቱ እኸፍሉ ስለ ዘለዉ። ኣብ ማዕዶ ኮይኑ ከምኡ ዝብል ሰብ ግን ናይ ብሓቂ ሓልዮት ኣይኮነን። ምክንያቱ እንታይ መተካእታ ትገብረሉ ትኽእል ንዑ እውን ሓሳባት የብሎም። ምርጫ እኮ ኣይኮነን። እዛ ሃገር ኣገልግሎት ጀሚራ ነይራ እንተዘይትኸውን ሲ እቲ ዳሕራይ ዝመፀ ወራራት ብኸመይ ናይ ምተሰግረ ነይሩ? ሕጂ ብሳልኡ ብሳላቲ ኣገልግሎትን ሰባት ንነዊሕ ዓመታት ኣብኡ ስለ ዝፀንሑን ድሒንና ኣለና፣ እዛ ሃገር መፅያ ኣላ። ስለዚ ንዑ እየ ከዓ ብክብሪ ክረአ ኣለዎ። ምክንያቱ እቶም ዝኸፍሉ ዘለዉ ሰባት ናይ ብሓቂ ዋጋ እዮም ዝኸፍሉ ዘለዉ። እሳቶም ጥራይ ዘይኮነ ቤተሰቦም ናይ ብሓቂ ዋጋ ከፍሉ ኣለዉ። ስለዚ እሱ ብክብሪ ንረአዮ። እሱ መዋግኢ ክትገብሮ ይትኽእልና ናይ ፖለቲካ። ዳትስ ዋይ ከዓ እቲ ክብርታት ዝብሎ ናይ ፖለቲካ መዋግኢ ኣይኮነን። ናይ ግድን ኩሉ ክቕበሎ ዘለዎ ነገራት እዩ ንምባል እዩ። ካብኡ ሓሊፉ እዚ ብፍላይ ኣብ ደገ ዝስማዕ ከምዘን ከምትን ገለ ዝበሃል ኣነ እንድዒ ኣብ ዝኾነ ይኹን 70 ሃገራት ከይደ ኢለ ኣለኹ። ኣብ ዝኸድክዎ ሃገራት መንግስቲ ዝቃወም ሰብ ሰሚዐ ኣይፈልጥን እየ። መንግስቲ ኣይትቃወምን ኢኻ፣ ፖሊሲታት ከዓ ክትቃወም ትኽእል። ፖሊሲ ክትቃወም ተኾንካ ከዓ ኣማራፂ ፖሊሲታት ከዓ ተምፅእ። ኣነ ኣማራፂ ፖሊሲታት ሒዙ መፂኡ ሰብ ከምዚ ከምዚ ዝብል ሰሚዐ ኣይፈልጥን እየ። ስለዚ ኣማራፂ ፖሊሲ ዘየቕርብ ሰብ ወይ ከዓ ነቲ ተግባራት፣ እዚ ተግባራት እዚ ልክዕ ኣይኮነን ክብል ዘይክእል ሰብ እቃወም ኣይኮነን ዘሎ፣ ዋትኤቨር እንታይ ይገብር ከም ዘሎ መግለፂ ክትህበሉ ይትኽእል ኢኻ። ስለዚ ብከምኡ ዓይነት ምርኣይ ሓይሽ መስለኒ። ቅድም ኢልካ ባዕልኻ ከተልዕሎ ፀኒሕካ ኣለኻ። ዳርጋ ብቐጥታ ምስቲ ልኡላውነት ምዕቃብ ዝተተሓሒዙ ዝለዓል እቲ ናይ ሃገራዊ ኣገልግሎት ከይዲ እዩ። እወ። ክነውሕ ዘይነበሮ ግን ኣዝዩ ነዊሑ ዘሎ እዩ። ኣብ መፅሓፍካ እውን ከምኡ ብምባል ጠቒስካዮ ኣለኻ። ሕጂ ከም ኣርባሒ ሸነኽ ዘለዎ ብቓላትካ ማለት ገታኢ ሸነኽ ዘለዎ ኣብ ዝብል ካታጎሪ ኣቐሚጥካ ርኢኻዮ ኣለኻ ንስኻ እውን። እንታይ እዩ ዘርብሕ፣ እንታይ እዩ ዝገትእ እሞ መጀመርያ? እቲ ረብሓ እቲ ሓደ እቲ ልኡላውነት ምዕቃብ ኣሎ። እቲ ካልእ ረብሓ እዚ ኩሉ ዝህነፅ ዘሎ ነገራት እኮ ብሳሉ እዩ። ንኣብነት ሓደ ሓደ ግዜ ሰባት ምጥያስ ከደብሉ እዮም። ዋላ እውን እቲ ናይ ሓደጋ ናይ መጥቃዕቲ ናይ ደገ ኣይ ሕጂ ደው ኢሉ እዩ ኢልካ እንተሓሲብካ እውን ከተጣይስ ተኾንካሲ ብኸመይ ናይ መልክዕኻ ተጣይስ? ክንደይ ኣማእት ኣሽሓት ኣገልግሎት ኣለዉ። ዋላ እውን ካብ ቅድም ካብ ገድሊ ጀሚሮም ዝፀንሑ ኣለዉ። 5፣ 6፣ 700 ሽሕ ሰባት ሲ ከምቲ እዞም ጎረቤትና ዝገብርዎ ወዲእኩም ኣለኹም ኢልካ ፋኒኻዮም ሲ እንታይ ክኸውን ዝሃገር? እንታይ እዮም ክኾኑ ንሳቶም ልዕሊ ኩሉ? ምክንያቱ ኣበይ እዮም ክወድቁ? ኣበይ ናይ ስራሕ እዮም ክኣትዉ? ኣሎ ድዩ ናይ ብሓቂ? ስለዚ ብከምኡ ደረጃ እውን ክሕሰብ ክከኣል ኣለዎ። ዋላ እቲ ግዜ ኣኺሉ እዩ ሕጂ ከነጣይስ ኢና እንተ ትብለሉ መድረኽ ምስ ዝበፅሖ እውን ደረጃ ብደረጃ በብቁሩብ ዳ እምበር ብሓደ መዓልቲ ከተፋኑ ቀሊል ነገር ኣይኮነን። ልዕሊ ኩሉ እቶም ሰባት እንታይ ኣማራፂ ይክህልዎም? ሕጂ እብዝሓ ይውሓዳ ብደሞዝ ኣለዎም ወይ ክፍሊታት ኣለዎም፣ ሓገዛት ይግበረሎም። ንዕኡ መተካእታ ዝኸውን ነገር ኣብ ዘይብሉ ነገራ ኩነታት ሲ እቲ ምጥያስ እውን በቲ ስምዒት ጥራይ ዘይኮነሲ በቲ ግብራዊ መገዱ እውን ምርኣይ ኣገዳሲ መስለና። ኣብዚኣ ካብዛ ጉዳይ ከይወፀና ኣብ ሓደ ክፋል ናይ መፅሓፍካ ከዓ እንታይ ኢልካ ኣለኻ? ከምዚ ባህሪ ናይቲ ግንባር እውን ከምኡ እዩ ኢልካ ኣለኻ። ሕጂ ምስ ኩነታት ምስ ግዜ ኣይልወጥን ዲሞ ዝብል ሕቶ ከዓ ከም ኢምፓልሲቭ ሕቶ ወይ ከዓ ከምዚ ምፅእ ኢሉካ ትብሎ ወይ ሕርቕ ኢልካ ቅጭ መፂኡካ ትብሎ ሕቶ ኣቕሪብካዮ ኣለኻ። ግን ናይ ብሓቂ ብስልቲ ሕቶ ክትከውን ኣይትኽእልን ድያ እዛ ሕቶ እዚኣ? እንታይ መስለኪ፣ እቲ ባህሪ ናይ ግንባር መበልየይ፣ እቲ ግንባር ሲ ብወለንታ ዝጋደሉ 25 30 ዓመት ተጋደሉ፣ 20 ዓመት ተጋደሉ ሰባት እዮም። እሳቶም እዮም ሃገር ዝመርሑ ዘለዉ። ስለዚ እሳቶም እውን ተጣይሶም እዮም ክትብሎም ኣይትኽእልና። ጌና ኣብ ኣገልግሎት እዛ ሃገር እዮም ዘለዉ። ስለዚ ብናቶም ዓይኒ ክትሪኦ ከለኻ ሲ ነቲ ልኡላውነት ሃገር ካብቲ እሶም ዝገብርዎ ዝተፈለየ ዝገብር ሰብ የለን እዩ እቲ ነጥቢ። ኣነ ወይ እዞም ኣብ ደገ ዘለና ወይ ከምኡ ዓይነት ኣበርክቶ ዘይገበርና መፂና ኖኖ ከምዚ ከምዚ ክኸውን ኣለዎ ክንብል ኣየመልክዓልና ንኸውን እዩ። እቶም ናይ ብሓቂ ግን ከምኡ ዝገበሩ ህይወቶም ብምልኦም ዝኸፈሉ ግን ሲ በየናይ መለክዒ ኢኻ እሞ ደኣ ተጋጊኹም ክትብሎም ትኽእል? ምክንያቱ ኣብ ከምኡ ስለ ዘለዉ እሳቶም ንገዛ ርእሶም። ኣብዚ ዝከር ዘለዎ እዛ ሃገር ኣብ ገድሊ ዝነበረ ይኹን ብድሕሪኡ ዘሎ ናይ ብሓቂ ተጣየሰ እንተ ደኣ ኣለዎም ተጣይሱ እዩ ክትብል ብጣዕሚ ኣሸጋሪ። ምክንያቱ እቲ መነባብሮ ናይ ሰባት ሲ ካብ ሓደ ናብ ሓደ ብዙሕ ፍልልይ የብሉን። እቲ ተጣየሰ ይኹን እቲ ዘይተጣየሰ ሲ እታ ሓንቲ ብልጫ እንታይ እያ? ሰባት ነፃ ኮይኖም ድላዮም ክገብሩ ንክኸዱ እሳ እታ ዕንቅፋት ትኸውን እምበር እቲ ትምህርቲ ይኹን ይሰኣንዎን መብዛሕትኦም። ስለዚ ብከምኡ ዓይነት መልክዕ እየ ዝሪኦ ኣነ። ሕጂ እውን ካብኣ ከይወፀና ፀግዒ ምሓዝ ወይ ወገን ምህላው ዝብል ነገር ኣብቲ ምስ ሃገራዊ ኣገልግሎት እውን ካልኦት ነጥብታት እውን ክኸውን ይኽእል እዩ። ኣልዒልካ ዝህሉ ምብህሃላት ኢልካዮ ኣለኻ። ሕጂ ኣብ ሳልሳይ መፅሓፍካ ዝያዳ ተብርሆ ምዃንካ እውን ኢልካ ኣለኻ። ግን ነቲ ዘንብብ ዘሎ ሰብ ሓንሳ ሓንሳብ እዚ ዘለናዮ መድረኽ እንታይ እዩ ኢለ ይሓስብ እየ ኣነ። ከምዚ ናብ ገለ ነገር ንሓበሬታታስ ናብ ገለ ነገር ኣቕሊብካ ወይ እንከላይ ካብ ውሽጥኻ ብዘለካ ኣተናታት ኢኻ ትጥምቶም ወይ ተንብቦም ወይ ትሰምዖም ካብቲ ትደልዮ። ሕጂ ገሊኦም ከምዚ ምብራህ ዝያዳ ኣድልዮም ኮይኑ ይስምዓኒ እሞ ወገን ምሓዝ፣ ፀግዒ ምሓዝ ከመይ ማለትካ እዩ? ሕጂ እቲ ወገን ምሓዝ፣ ፀግዒ ምሓዝ ዝብሎ ኣነ ኣብ ፖለቲካ ማለት እየ። ኣብ ፖለቲካ ፀግዒ ምሓዝ ንቡር እዩ። ፀግዒ ክትሕዝ ከለኻ ከዓ ነቲ ፀግዒ ዝሓዝካሉ ፖለቲካ ክፅመሞ ንቡር እዩ። ንኣብነት እዚ ናይ ሃገራዊ ኣገልግሎት ከም ኣብነት እንድሕር ቀሪቡ፣ ሃገራዊ ኣገልግሎት ምንውሑ ነቲ መንግስቲ ዝወሰዶ ፖሊሲ ፀግዒ ሒዝካ ክትድግፎ ዘይንቡር ኣይኮን፣ ንቡር እዩ። ምክንያቱ እምነትካ ኣብቲ ብዓቢኡ ኣብቲ መንግስቲ ኣንቢርካ ስለ ዘለኻ ወይ ኣብቲ ስርዓት ኣንቢርካ ስለ ዘለኻ እዩ። ፀግዒ ኣባና ጥራይ ኣይኮነን፣ ኣብ ዝኾነ ይኹን ዓለም እግበር እዩ። ንኣብነት ከም ኣብነት ዘቕርቦ እንታይ እዩ? ኣብዚ ዝሓለፈ ናይ እንግሊዝ ካብ እቲ ናይ ኢሮፕያን ዩኒየን ክትወፅእ ክትኣቱ ገለ ዝበሃል ዘረባ ኣብ ዝነበረሉ ግዜ እቶም ኮንሰርቫቲቭ ነበሩ ትውፃእ ብሉ ስለ ዝነበሩ እቲ መራሒ ዝነበረ ነቲ ፓርላማ ዓፂዎ መታን ንኸውፃእ ኢሉ ነቲ ፓርላማ ጠጠው ከየብሎ ኢሉ ቤት ፍርዲ ከይዶም፣ ኣብ ናይ እንግሊዝ ቤት ፍርዲ ከይዶም፣ ቤት ፍርዲ ናይ እንግሊዝ ዝገበሮ ልክዕ እዩ ኢሉ። ምኽንያቱ እቲ ቤት ፍርዲ በቶም ኮንሰርቫቲቭ ስለ ዝተዓብለለ። ሽዑ እቶም ካልእ ክፋል እቶም ሌበር ዝበሃሉ ከዓ ኣብ ስኮትላንድ ከይዶም ከዓ ከሲሶም። እሱ ከዓ እቲ ናይ ስኮትላንድ ከዓ ነታ ዘሰይም ጉዳይ ቁኑዕ ኣይኮነን ኢልዋ። እዞም ክልቲኦም ኣካላት እዚኣቶም እቲ ዝለዓለ ትምህርቲ ዘለዎም፣ ዝበዝሕ ተመክሮ ናይ ፍርዲ ዘለዎም እዮም። ነታ ሓንቲ ጉዳይ ግን እቶም ገሊኦም ልክዕ ኢሎም፣ እቶም ገሊኦም ልክዕ ኣይኮነትን ኢሎም። ፀግዒ እዩ። ዳሕራ መጨረሽኡ ኣብቲ ላዕለዋይ ቤት ፍርዲ ናይቲ ዩናይትድ ኪንግደም ዝብልዎ ከይዱ፣ እሱ ከዓ ጌጋ ኢሉ። ስለዚ እሱ እውን ብኸምኡ ኢሉ። ኣብዚ ናይ ትራምፕ ዝነበረ ምስሕሓብ ኣብ ኮንግረስ ክኸስዎ እንከለዉ፣ ብምልኦም እቶም ሪፓብሊካውያን ክኽሰስ የብሉን ይብሉ። ዳርጋ ብምልኦም እቶም ዴሞክራት ከዓ ክኽሰስ ኣለዎ ይብሉ። እዚ ፀግዒ እዩ። ስለዚ ፀግዒ ምሓዝ ምስቲ ትኣምነሉ ፖለቲካ፣ ምስቲ ትኣምነሉ ስልተ ሓሳብ፣ ምስቲ ትኣምነሉ ስርዓት ንቡር እዩ ንምባል እየ። ነዚ ዓይነት ከምዚ እቲ ፀግዒ ምሓዝ ወይ ኣነ ብምዚኤ፣ ኣነ ከምዚ እየ ምባል፣ መጨረሽኡ ኣብ ሓደ ሕብረተሰብ እንተ ደኣ ብግቡእ ዘይተመሓዲሩ፣ ምግሩፋጣት ክፈጥር ዝኽእል ዓይነት ነገር ኮይኑ ይስማዓኒ። ብግቡእ ክብል ተዘይክኢሉ። ሕጂ ንከምዚ ዓይነት ኣብ ዝተፈላለዩ ኢሹታት ዘጋጥም ነገራት ብኸመይ ክምሕደር ይኽእል ኢልካ ትሓስብ? ሕጂ ናቱ ወሳኒ እንታይ እዩ? ሓፋሽ። That's why ከዓ ሓፋሽ ይንቃሕ፣ ይወደብ፣ ይዕጠቕ ገለ ንብል። ምክንያቱ ሓፋሽ እንድሕር ነቒሑ፣ ኢንፋክት ኣብቲ ሳልሳይ መፅሓፍ ሰፊሕ ዝዛረበሉ እየ። ነዚ ከምኡታት ነገራት ብፖለቲካዊ ዓይኒ ከም ዝሪኦ ክኸውን ይኽእል እዩ። እቲ ፀግዒ እንታይ እዩ ሕማቕ? ካብ ፖለቲካ ወፃኢ ዝኾነ ፀግዒ ሕማቕ እዩ፣ ሓደገኛ እዩ። ኣብ ትሕቲ ሃገራዊ ዝኾነ ፀግዕታት ምሓዝ ሓደገኛ እዩ። እሱ እዩ ከዓ ንቃለሰሉ ዘለና። እቲ ምስ ፖለቲካ ዝተሓሓዝ በብቑሩብ ባዕሉ እንዳጠፍአ ዝኸይድ እዩ። ሕጂ ንዑታት ንምብዳህ ኣነ እንታይ ሓደ ሓሳባት ብሰፊሕ ዝዛረበሉ እቲ ሳልሳይ፣ እዚ እንኮ ኣጀንዳ ዘለዎን ማሕበራዊ ውዳቤታት ዝብሎ ነገር ኣሎ። እሱ እንታይ እዩ ሕጂ? ንኣብነት ኣብዚ ጎረቤትና ሃገር ናይ ሰብኣዊ መሰል ዝብልዎ ሓደ ዓብዪ ኢንስቲቱሽን ኣሎ። እቲ ናይ ሰብኣዊ መሰል ዝብልዎ ኣብ ኢትዮጵያ ዘሎ መተካእታ መንግስቲ እዩ። ምክንያቱ ብናይ ምዕራብ ዘዝበልዎ ዝገብር እዩ። ከምኡ ዓይነት ኣየድልየናን እዩ። ግን ንሓደ እንኮ ኣጀንዳ፣ ንኣብነት ንጉዳይ ተምሃሮ ጥራይ ዝከታተል ማሕበር ትገብር ትኽእል። ንናይ ነጋዶ ከም ቻምበር ኦፍ ኮመርስ እንኮ ኣጀንድኡ ንግድን ወፍርን ንምትብባዕ ጥራይ ዝኾነ፣ ናይ ሕክምና፣ ናይ ኣባይቲ ገለ እንዳበልካ እንኮ ኣጀንዳ ዘለዎን ማሕበራት እንድሕሪ ኣብዚሕካ፣ እሳተን ነቲ ንቕሓት ናይቲ ሕብረተሰብ ኣብ ክብ ዝበለ ደረጃ ንምዕባይ እቲ ፅግዕተኛታት ምዃን ኣብ ምጥፋእ ሓገዝቲ ክኸውን ይኽእል እዩ። እዚ እቲ ሲቪል ሶሳይቲ ኢልካ ኣብ ተዛሪብካሉ ዘለኻ ይመስለኒ። ኦኬ፣ ሕጂ ንእግረ መንገድና ካብ ኣልዓልካዮ ንሓስቦ ዝነበርኩ ሕቶ ስለ ዝኾነ፣ ኣብ ኤርትራ ከምኡ ኣለና ድዩ? ኣብ ውሽጢ ሃገር ይኹን ኣብ ደገ? የለን። ኮይኑ ተሪፉ እዚ ቤት ምኽሪ ነጋዶ ኣሎ። እዚ ሓደ ፎርም ናይ ሲቪል ሶሳይቲ እዩ። ማሕበር ሰራሕተኛታት፣ ማሕበር ደቂ ኣንስትዮ ክትብል ትኽእል ኢኻ፣ ግን ማሕበር ተምሃሮ ገለ ክትብል ትኽእል ኢኻ። ግን እሱ ምስቲ ታሪኻዊ ምትሕሓዝ ናይ ሰውራ ኤርትራ፣ ናይ ህዝባዊ ግንባር ምናልባሽ እንኮ ኣጀንዳ የብሉን ክትብል ትኽእል ኢኻ። ግን ኣብ መጻኢ ንኣብነት ማሕበር ናይ ፋርማሲስት ዝበሃል ኣሎ፣ ኦልሬዲ ናይ ሓኻይም ኣሎ፣ ናይ ኣርኪቴክት ገለ ዝበሃል ኣሎ። ከምኡ ዓይነት ማሕበራት ኣብዚሕካ ኣደልዲልካ ኣብተን እንኮ ኣጀንደአን ከም ዝሰርሓ እንድሕር ጌርካ ኣብ ፖለቲካዊ ምዕባለ እቲ ሃገር ይኹን ኣብ ንቕሓት ህዝቢ ይኹን ዓቢ ተራ ክህልዎ ይኽእል እዩ። ምኽንያቱ ኣተኩሮኦም ምስቲ ዝምልከቶም ሞያ ብምዃኑ ህዝቢ ብቐሊሉ ክቕበሎም ይኽእል እዩ። መንግስቲ ብቐሊሉ ምስኦም ክሰርሕ ይኽእል እዩ። ነቲ ንቕሓት ናይ ህዝቢ ከዓ ክብ ከም ዝብል ክገብር ይኽእል እዩ። ኣብዚ ትብሎ ዘለኻ ምስኡ ምናልባት ፖለቲካዊ ውድባት፣ ሰልፍታት ገለ ኸ ኣየድልየና?